ካብ ከተማ ከረን ንሸነኽ ሰሜን ኣስታት 15 ኪሎ ሜተር ርሒቑ ኣብ ዝርከብ ኮሌጅ ሕርሻ ሓመልማሎ፣ ምስ መሳርሕተይ ብስራሕ ኣብ ዝተንቀሳቐስናሉ ኣጋጣሚ ዘስተውዓልኩሉ ፍጻሜ እዩ። ኣብ ውሽጢ ቀጽሪ ናይቲ ኮሌጅ ሓንቲ መንእሰይ ንኸባቢ እቲ ገዛ ከተጽርን ነቲ ኣብ ጥቓኣ ዝነበረ ህጻን ከተጻውቶን ከተዘናግዖን ኮታ ድሌቱ ከተማልኣሉን ብማዕዶ ተዓዘብክዋ። ብርግጽ ከኣ ሓንቲ ካብተን ኣብቲ ኮሌጅ ኣብ ምሕብሓብን ምእላይን ናይ ተምሃሮ ብተገዳስነት ዝሰርሓ ናይ ካፌተርያ ሰራሕተኛታት ከይኮነት ኣይትተርፍን እዩ ዝብል ግምት ነይሩኒ። ትዕዝብተይ ከየቋረጽኩ ግን እዛ መንእሰይ ንውሽጢ ገዛ ኣትያ ጥራዝ ሒዛ ኮፍ ኢላ ከተንብብን ክትጽሕፍን ረኣኽዋ እሞ፣ ሃንደበት ከኣ እቲ ህጻን ቀጨውጨው ከም ዝበሎ ዝተረድአት ክትመስል መጽሓፍ ኣቋሪጻ ብቕጽበት ኣበደቶ። ምልስ ኢላ ኸኣ ውራይ መጽናዕታ ቀጸለት። ጥርጣረይ መዓልቦ ክገብረሉ ስለ ዝተሃንጠኹ፣ ንሓደ ኣብ እቲ ኮሌጅ ዝመሃር መንእሰይ ብዛዕባኣ ተወከስክዎ። ተማሃሪት ምዃናን ወዳ ከም ዝኾነን ኣፈናዊ ሓበሬታ ምስ ሃበኒ፣ ህላወ ናይዛ መንእሰይ ኣብዚ ኮሌጅ መሲጡኒ። ነዛ ተማሃሪት ከይደ ከላልያ ወሰንኩ። ብቐጥታ ናብቲ ንሳ ዝነበረትሉ ክፍሊ ብምምራሕ ድማ፣ ተመስጦይ ናብ ተኸታተልቲ መደብ ማእገር ከመሓላልፎ ተወኪሰያን እወታዊ መልሲ ድማ ረኺበ። እዛ ሓላል ሃገር ምስ ስልጡናት ከደላድሎ፣ እዚ እንድዩ ተደልዩ፣ ነዚ እንዴ ተመልሚለ። እሞ ክቡራት ተዓዘብቲ፣ ኣብቲ ብልሙዕ ኣግራብ ዝተሰነየ ጀራዲን ኮሌጅ ሕርሻ ሓመልማሎ ኮይንና ዝገበርናዮ ዕላል ናባኹም ነብሎ ኣለና እሞ ሰዓቡና። ሕልመይ ደሚረሉ፣ ነቲ ሕልምኹም ረጎደ ሕጂ። ኣምና መሓመድ ኑር እያ ትበሃል። ኣብ 1990 ኣብ ሱዳን ተወሊዳ። ጓል 4 ዓመት ምስ ኮነት፣ ምስ ስድራኣ ናብ ኤርትራ ድሕሪ ምምጻእ፣ ዕድሚኣ ንትምህርቲ ምስ ኣኸለ፣ ክሳብ ናይ መባእታን ማእከላይን ካልኣይን ደረጃ ትምህርታ ትዛዝም፣ ኣብታ ዝዓበየትላ ከተማ ናቕፋ ተኸታተለት። ትምህርተይ ጽቡቕ ነይረ፣ ምኽንያቱስ ካብ ቀዳማይ ክፍሊ ክሳብ ሓምሻይ፣ ካብ ራብዓይ ክሳብ 10ይ ዘሎ ወስድ ነይረ። ካብ ሻድሻይ ክፍሊ ግን ኣዝየ ነፊዐ፣ ቀዳመይቲ ዩኒት ወጽእ ነይረ። ደሓር ኣብ ሻድሻይን ሻውዓይ ቀዳማይ ካልኣይ ወጽኤ። ኣብ ሻምናይ ከለኹ ቀዳመይቲ ወጽኤ። ሃይ ስኩል ከኣ ኣብ ጻብራ ትበሃል ቤት ትምህርቲ ተማሂረ። ካብ ተሽዓይ ክፍሊ ክሳብ 11 ቀዳማይ ቀዳማይ እናወጸኹስ ወዲኤ። እዛ ዘዕግብ ውጽኢት እናተኸታተለት ናይ ካልኣይ ደረጃ ትምህርታ ዝዛዘመት መንእሰይ፣ ኣብ ህይወታ ዘይተጸበየቶን ኮላፍን ፈተና ዘጋጠማ። ንሳ ናብ ሳዋ ንምኻድ ኣብ ትቀራረበሉ ዝነበረት እዋን፣ ንባህጋን ድሌታን ዝኾልፍ ጓል ኣንስተይቲ ተመሪዓ ጥራይ ትውለድ እምበር፣ እንታይ ዝዓብስ ትምህርቲ ካብ ዝብል ግጉይ መረዳእታ ብምንቃል፣ ስድራኣ ናይ መርዓ ሕቶ ኣቕረቡላን ንኽትቅበሎ ድማ ጸቕጢ ገበሩላን። ሽዑ ኣነስ ኣይመረጽኩ፣ ብስድራ ነይሩ። ቅድም ተሓጽየ ስለ ዝነበርኩ ኣብ ሻምናይ ክፍሊ፣ ደሓር ከኣስ ግድን ተመርዓዊ ስለ ዝበሉኒ፣ ስድራይ ከኣ ምርዳእ ኣብዮምኒ። ደሓር ምስቲ ዝምርዓዎ ወዲ፣ ምስኡ በቃ ምስኡ ኣግሪመንት ገይረ። ደሓር ንሱ ከኣ፣ ጸገም የለን፣ ሕጂ መርዓ ንገብር፣ ደሓር ሳዋ ትወርዲ ገለ ኢሉኒ። እቲ ግዜሲ ዕለት 30 ወርሒ 6 ተመርዕየ፣ ዕለት 6 ወርሒ 7 ኣብ ሻድሻይ መዓልተይ ማለት እዩ፣ ሳዋ ወሪደ። ስድራይሲ እቲ መርዓ ማራ ድሌቶም ስለ ዝነበረ፣ መርዓ ሕራይ ስለ ዝበልክዎምሲ ደሓን ጸገም የለን ኢሎምኒ። ግን ሳዋ ወርድ ከለኹ ብዙሕ እዩ ኣጋኒፉኒ ንዓይ። ኩሉ ሰብሲ ንዓይ በቃ ዋላ ሓደ ሰብ ሳዋ ክወርድ ኣይደለየን ነይሩ። ሽዑ ብድሌት ክልቴና መሪጸ። ብርሃን ብምድማቄ ንግዜይ ዘወክሎ፣ ሽብርሃን ብምድማቄ ንግዜይ ዘወክሎ። ኣብ ተምሃራይ ፍጡር መሰረታዊ ሓይሊ እንተሎ ካብ ስድራ ቤት እዩ ዝብገስ። እዚ ኸኣ ስድራ ቤት ኣብ ደቃ ዘለዋ ዘየቋርጽ እወታዊ ኣጠማምታን ኩስኮሳን ምስ ዝህሉ፣ ርእሰ ምትእምማንን ዝወነነ ውሉድ እያ እተፍሪ። ልዑል ዝኾነ እወታዊ ኣተሓሳስባ ብምዕባል ድማ ንገዛእ ርእሱን ስድራ ቤቱን ብእወታዊ ኣተሓሳስባ ዝልውጥ መንእሰይ ንሃገር ተገዝም ከኣ ማለት እዩ። ተራ ስድራ ቤት ኣብ ምእላይ ውሉዶም ንጹር እዩ። ኣልያን ኩስኮሳን እንተ ምርጫ ዕጫ ህይወትን ምሉእ ብምሉእ ኣብቲ ብስነ ምግባርን ርእሰ ምትእምማንን ከም ዘዕበኻዮ እትኣምነሉ ውሉድካ ጥራይ እዩ ዝግደፍ። እዚ ኸኣ እዩ ኣብ መንጎ መንእሰይ ኣምና መሓመድ ኑርን ስድራ ቤታን ዝተፈጥረ ኩነታት። እዚ ዳርጋ ኣብ ዝበዝሓ ስድራ ቤታት ሃገርና ዝረአ፣ ወለዲ ንምርጫታት ውሉዶም ባዕሎም ክመርጽዎ ዘይቅኑዕ ልምዲ ንመንእሰይ ኣምና መሓመድ ኑር እውን ኣረኻኽብላ። ኮይኑ ድማ ብድሌት ናይዞም ቀዳምነት ንመርዓ ዘቐደሙ ስድራ ቤት እዛ መንእሰይ መርዓ ተፈጺሙ። ዋላ ደኣ ይመርዖ እምበር፣ ነቲ ናይ 11 ዓመት ጻዕረይን ራእየይን ዝድብሰሉ ግን ጌና እዩ ኣብ ዝብል መትከል እያ ረጊጻ። ዋላ እኳ ነቲ ኣብ ሕብረተሰብና ዘሎ ሓያል ማሕበራዊ ጸቕጢ ክትሰግሮ ከቢድ እኳ እንተኾነ፣ ምስፋሕ ፍልጠታ ይጽናሕለይ ዘይበሃሎ ጉዳይ ምዃኑ ኣሚና ንምትግባሩ ቆሪጻ ኣንቀደት። በዚ ኸኣ ናይ 12 ክፍሊ እትዛዘመሉ እዋን ብምእኻሉ፣ ምስ በዓል ቤታ ኢብራሂም ብምርድዳእ፣ ድሕሪ ዕለተ መርዓኣ ኣብ ሻድሻይ መዓልታ ናብታ ትሓልማ ዝነበረት መዲና መንእሰያት ዝኾነት ሳዋ፣ ኣብ 2009ን 2010ን ምስ መበል 23 ዙርያ ሃገራዊ ኣገልግሎት ዘምርሐት። ሳዋስ ኣዝየ ማራ እየ ብህጋ ነይረ። ግን ሰብሲ መጀመርታ ከይወረድኩ ከለኹ ሳዋ ሕማቕ እዩ ገለ መዓት ወረ እዩ ዝመጸኒ ነይሩ። ደሓር ግን ምስ ወረድኩ ኩሉ ብዓይነይ ምስ ረኣኹዎስ፣ ኩሉ ሰብ ዝበለኒ ዋላ ሓንቲ ኣይረኣኹን። ጽቡቕ ረኺበየ ሳዋ። ግን እቲ መርዓ ንዓይሲ ቅሩብተይ ካብቲ ትምህርቲ ዝሕል ኣቢሉንስ፣ ኣዝየ ጽቡቕ ነጥቢ ጽበ ነይረ። ግን ኣልሓምዱላ፣ በቃ ኩሉ ሰብ ይግረም ነይሩ። ከመይ ገይራ መርዓት ከላስ እሞ ኸዓ ወርሒ ከይገበረት ኣብ ሻድሻይ መዓልታስ ገለ ኢሉ ኩሉ ሰብ ይዛረብ ነይሩ። ኣነ ግን እታ ድሌተይ ናይ ትምህርቲ ስለ ዝነበረት ብናይ ሰብ ዘረባ ዋላ ሓንቲ ኣይግደስ ነይረ። ምኽንያቱ ሓንቲ ዕላማ ሒዘ ነይረ። ዝኾነ ሰብ ተዛሪቡ ኣብታ ናተይ ህይወት ዋላ ሓንቲ ለውጢ ከምጽእ ስለ ዘይኽእል፣ በቃ ናተይ ፕላን ገይረ ንሳዋ ወሪደ። ግድን ክሓልፍ ኣለኒ ስለ ዝበልኩ ከዓ ሓሊፈ። እቲ ናይ መርዓ ቁሩብተይ ብምንታይ ጸቕጢ ይገብረለይ ነይሩስ፣ ብሕኛ ገለ ኩሉ ሰብ እዩ ዝፈልጠኒ። በቃ ዋላ ኣብ መንገዲ ይሓልፍ ከሎስ እዚኣ ሰበይቲ እያ ገለ ይብሉ። ቁሩብተይ ኢንቫይሮንመንታል ጸቕጢ ስለ ዝገብረለይ ነይሩስ ቁሩብተይ እዳሃል ነይረ። ግን ደሓር ኣብ መወዳእታስ ናተይ ዕላማ ስለ ዝፈለጥኩ ዋላ ሓንቲ ብስ ናይ ሰብ ክግደስ ክገድፎ ሓሲበ ማለት ናይ ሰብ ዘረባ ገለ። መንእሰይ ኣምና ኣብ ሳዋ ኣብ ዝጸንሓትሉ ግዜ ንኹሉ እቲ ናይ ትምህርትን ወተሃደራዊ ስልጠናን መስርሓት ብዝግባእ ሰጊራቶ። እታ መኣዲ ፍልጠትን ሞያን ኮይና ዘላ ሳዋ ድማ ነቲ ዘይነጽፍ ህርፋን ትምህርቲ መንእሰይ ኣምና መሓመድ ኑር ብዝግባእ ኣተግበረቶ። ሓያል ናይ መጽናዕቲ ግዜ ድማ ድሕሪ ምሕላፍ ነቲ ዘነጻጸረቶ ዕላማ ንምጭባጥ ኣብ ሃገራዊ ምርቃ መርመራ ተሳተፈት። ሓሳብ ልባ ሰሚሩላ ኸኣ ናይ ዲፕሎማ ነጥቢ ብምርካብ ናብ ኮሌጅ ሕርሻ ሓመልማሎ ተጸንበረት። መጀመርታ፣ ነርሲን ደሊ ነይረ። ደሓር ግን እቲ ኦሪየንቴሽን ገለ ምስ ገበሩ እታ ነጥቢ ናተይ ኸኣ ብ1/6 ይኣትዉ ነይሮም ነርሲን። ኣነ ኸኣ በቃ ሕርሻ ክመርጽ ሓሲበ ማለት እዩ። ሕርሻስ ምምራጸይ ኸኣ ሆርቲካልቸር ትበሃል ዲፓርትመንት ኣብኡ ኩሉ ኦሪየንቴሽን ምስ ሃቡናስ ኣዝየ ብህጋ ነይረ። ኣብቲ ኮሌጅ መጺኤ፣ ሆርቲካልቸር ዲፓርትመንት ክኣቱ፣ ደሓር ኸኣ ኣድቫንስድ ገይረ ናብ ዲግሪ ክቅጽል ሓስብ ነይረ። ወሊድኩም ኢኹም ተስፋ መጻኢ፣ ኣሄ፣ ወሊድኩም ኢኹም ተስፋ መጻኢ። እዛ ካብ ግዜ ንእስነታ ኣትሒዛ ከም ኩሉ ተምሃራይ ትምህርቱ ድሕሪ ምዝዛሙ ክኾኖ ዝደለዮ ባህጊ፣ ንሳ እውን ናይ ገዛእ ርእሳ ንጹር ምንዮት ዝነበራ ኣምና፣ ነቲ ዝኣተወቶ ኮሌጅ ኣመና እያ ፈትያቶ። ተምሃሪት ቀዳማይ ዓመት ኣብ ዝነበረትሉ ግዜ ኸኣ ንትምህርታ ዘጎናድብ ፍጻሜ ዝተኸስተ ጉዳይ ጥንሲ፣ ንዕላማኣ ከም ዘይዕንቅፍ ገይራ ንምሓዙ ናይ ገዛእ ርእሳ ምድላዋት ገበረት። ዕላማኣ መትከላ ኮይኑ፣ ንብድሆታት ህይወት ከከም ኣመጻጽኡ ከም እትሰግሮ ብምእማን ድማ ነዚ እውን ኣይተሸገረትሉን። ብዓቢኡ እውን ተራ በዓል ቤታ ዕዙዝ ከም ዝኸውን ብምርዳእ ብድሆኣ ቀሊል ከም ዝኸውን ተኣማሚና ነበረት። ኣብዚ ኣትየ በቃ ኣብተ መጀመርታ ወርሒ ምስ ተማሃርና ሽዑ ጥንሲ ኣጋጢሙኒ ማለት እዩ። ሽዑ በቃ እደክም ገለ ማራ ድኽመት ይስምዓኒ። ብፍላይ ኣብ ጸሓይ ገለ እንተኸድኩስ እናወደቕኩ ገለ ግን ብኡ ኣይደሃል ነይረ። ምኽንያቱስ እታ ፍሬሽ ወዲአያስ ደሓር ናብ ዲፓርትመንት ምስ ኣተኹስ ማለት ውዝድሮዋል ወሲደ ዋላ ን6 ወርሒ ክወስድ ሓሲበ ነይሩ። ደሓር ንሶም ግን ንዓመት እታ ውዝድሮዋል ገለ ምስ በሉኒ ኸኣስ ንዓመት ወሲደ ማለት እዩ። ሕጂ ዓመት ካብዚ ትምህርቲ ተፈሊኺ ማለት እዩ? እወ። ናበይ ኬድኪ ሽዑ? ሽዑ ናብ ገዛ ኸይደ ማለት እዩ። እወ። ኣብ ገዛ፣ 7 ወርሒ ከሎ ካብ ከብደይ ካብዚኣ ኸይደ ማለት ሽዑ ክቅጽለ ሓሲበ ነይረ ማለት ክሳብ እታ መዓልቲ ዝሓርሰላ ኣብዚኣ ተማሂረ ደሓር፣ እታ ትመጽእ ዘላ ዓመት ኸኣ ቀስ ኢለ ከርክባ ሓሲበ ነይረ። ግን እቶም መምሃራነይ ገለስ ደኽሚ ኢኺ ድኻም ዶክተር ኸኣስ ኣየፍቅደለይ ከምዚ ብዝርሕቐት ናይ መንገዲ ገለ ክትዕርፍ ኣለኪ እዘን 2 ወርሒ ስለ ዝበለኒ ኸይደ ሽዑ። እዚ እንድዩ ተደልዩ ነዚ እንዴት ተመልሚለ ካብ ሓዳር ብዋዛ ዋዛ ዝረአ ጉዳይ ኣይኮነን። መብዛሕትና ከም እነስተብህለሉን እንርድኦን መሓለኻታትን ብድሆታትን ዝሓዘለ እዩ። ብዓቢኡ ካብ ውልቃዊ ህይወትካ ተሰጋጊርካ ሓላፍነት እትስከመሉ፣ ንድሌታትካን ባህግታትካን ገቲእካ ካብ ንዓይ ንውሉደይ እትብለሉ ብምዃኑ ትርጉም ዘለዎ መድረኽ ህይወት እዩ። ኣምና ድሕሪ ሕርሳ ናብ ኮሌጅ ሕርሻ ሓመልማሎ ብምምላስ ትምህርታ ክትቀጽል ከም ዘለዋ ብምእማን ንድሌታ ዘራጉድ ካብቲ ትምህርቲ ብምትሕባር ተገይሩላ። ምስ ቆልዓ ከይጸግማ ተባሂሉ ድማ ናይ በይና ክፍሊ ተፈልዩላ። ኣብታ መንበሪኣ ብምዃን ከኣ ቆልዓ ምዕባይን ትምህርቲ ምክትታልን ብሓደ ተተሓሓዘቶ። ንግዜኣ ከኣ ብዝግባእ ተመሓድሮ። መጀመርታ ንግሆ ተሲአ ሰዓት 6 መግቢ ናይ ቆልዓ ሰርሕ፣ ደሓር ሰዓት 7 ምስ ኮነት ነተ ትምህርተይ እዳሎ ማለት እዩ። 7:30 ምስ ኮነት ቀሪሰ ዕስራ ገደል፣ እታ ትምህርቲ ከዓ 15 ደቂቃ እያ እታ መንገዲ። ርብዑ ገደል ምስ ኮነ ንገዛ ንክላስ እየ ዝኸይድ። ሽዑ ኣብ ክላስ መፅአ፣ ድሕሪ ትምህርቲ ወዲአ ንገዛ እየ ዝኸይድ። ኣብ ገዛ ምስ መፀኹስ እታ መግቢ ናይ ቀትሪ ትኾነሉ ዝሰርሓሉ ፋዱስ ምስ ኮነት ንገዛ ይኸይድ። ሰዓት 1 ገለ ኣብቲ ግዜ ዕረፍተይ ማለት እዩ። ንዑ ትኸውን ናይ ምሸት ክዳኑ ገለ ኩሉ ሓፅበሉ ኣፃረርየሉ ገለ ሰዓት 2 ንክላስ እየ ዝኸይድ። ካብ ክላስ ከዓ ሰዓት 5 ንምለስ። ናይ ምሸት ከዓ ካብ ክሳብ ሰዓት 7 ዘሎ ግዜስ ንድራር ይኹን ናይ ክዳኑ ገለ ኩሉ እዩ ዝሰርሕ። ሰዓት 7 ምስ ኮነት ይድቅስ። ምስ ደቀሰ ከምታ ዝረኣኹም ኮይነስ ኣጽንዕ፣ ንሱ ከዓ ሰለል እናበልኩስ ይድቅስ ማለት እዩ። ምስ ደቀሰ እጽንዕ ማለት ሳብ 10፣ 10 ምስ ኮነት ንዕኡ ተስኦ ምስ ተደረረ ገለ ብሓንሳብ ንድቅስ። ሰዓት 5 ወይ 6 ተስአ ስራሕ ይሰርሕ ማለት እዩ። ካልእ ካልእ መስለዎ ትርጉም ዝመሃሮ ካልእ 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 ምስጢር ኣለዎ። ቆልዓ ሒዝካ ትምህርቲ ምቕሳም መቸም ክብድ ዝበለ እዩ እንተበልና ምግናን ኣይኮነን። ዕላማ እንተሎ ግን ክብደት ምህላው እውን ኣይተስተብህለሉን ኢኻ። ኣምና ናብ ክፍሊ ኣብ ተምርሓሉ ግዜ ካብ ናቕፋ ንኣምና ንምሕጋዝ ዝመጸት ቤተሰብ በዓል ቤታ ቆልዓ ኣብ ምሕጋዝ ከም እትተሓባበራ እያ ትገልጽ። ኣብ ክፍላ ቀሲና ንኽትመሃር ከኣ ከም ዝሓገዛ ወሲኻ ተረድእ። ሽብርሃን ብምንባቄ ንግዜይ ዝወክሎ። ኣብ ህይወት ብሉጽን ውጽኢታውን ኮንካ ንኽትወጽእ ሓያል ጻዕሪ ከም ዘድሊ መቸም ማንም ሰብ ዝምስክሮ ሓቂ እዩ። ንግዜኻ ብዝተዋሃደን ብዝተወደበን ውጥናት ተመሪሕካ ዝግባእ ጻዕርታት እናካየድካን እቲ ዝደለኻዮ ክትረክብ ዘዕንቅጸካ ነገር የልቦን። እዛ ሓላፍነት ናይ ኣደን ተምሃራይን እናማልአት ንዝጽበያ መድረኽ ዝያዳ ሓይሊ ደሊባ ንኽትዕወት እትብህግ ተምሃሪት ኣምና እምበኣር ንዘሎ ሕጽረታት ብምብዳህ ናቴላ ብምሓዝን ቀጻሊ ጻዕሪ ተካይድን። ኣምጀድ ወዳ እውን እንተኾነ ብሜላ እያ እትኣልዮ። ወትሩ ድሌታቱ እናማልአትካ ኣብ ጎኑ ኮፍ ብምባል ማዕረቲ ኣብ ቤት ንባብ ከይዳ እተካይዶ ዕማም ንዕቤታ ጥርዚ ዘብጽሕ መንገዲ ሃሰው ኣብ ምባልን መደባታ ምስራዕን ኣብ መንበሪኣ ኮይና እዚ በርቲዑኒ፣ እዚ እባ ከይበለት ውራይ መጽናዕታን ውራይ ወዳን ብሓደ ተሰላስል። እዚ ብሜላ ምንባር ከኣ መርኣያ ጥበብ መስርሕ ህይወት ናይዛ መንእሰይ ኮይኑ ኢና ረኺብናዮ። ማለትሲ ኣብ ሓንቲ ግዜስ ክልተ ነገር ክትብድህ እቲ ስራሕስ ከቢድ እዩ፣ ግን ናተይ ኢልካ እንተሒዝካዮስ ጽቡቕ። ማለትሲ ኣነ እንድዒ ዋላ ሓንቲ ንዓይሲ በዚ እናተዘናጋዕኹ ምስ ቆልዓ ምስ ገዛ ገለ በዚ ኸኣ ብትምህርቲ ዋላ ሓንቲ ንዓይሲ ዘሸግረኒ ኣይነበረን ማለት እዩ። ምክንያቱስ ኣብቲ ዋላ ኣብ ገዛ ከለኹስ መሕለፍኮ ነይረ ማለት እቲ ግዜስ ኮፍ ኢለ ከለኹ መሕለፍኮ፣ ግን በዚ ትምህርቲ እናተማሃርኩ በዚ ኸኣ ንቆልዓ እናዕበኹስ ጽቡቕ እዩ ንዓይ ዝስምዓኒ ማለት እዩ። ሓንቲ ፍረየ ኣነ ናይቲ ገዛ። ኣምና ተምሃሪት ኣብ ዲፓርትመንት ሆርቲካልቸር ማለት ኣብ ስነ ኣሕምልትን ዕምባባታትን ፍረታትን ብዲፕሎማ እያ ትምህርታ ዝተኸታተለት። ኣምና ኣብዚ ኮሌጅ ኪኖ ፍልጠት ቀሲምካ ምውጻእ ፍሉይነት ናይዚ ኮሌጅ ምስ ጽባቐኡ ብምንጻር ማሕበራዊ ህይወትን ካልእን ኣብ ህይወታ ዓቢ ለውጢ ብዓቢኡ ድማ ከም ዝኸሰበት እያ ትዛረብ። ብተወሳኺ ኣምና ብመምህራናን ብመሓዙታን መማህርታን ዝግበረላ ምድጋፍን ሞራልን ሓደ ካብቲ ብፍሉይ እትሕበነሉ እያ። ሕጂ ናይተን ኣብዚ ምሳኺ ዝመሃራ ዝነበራ ደቂ ኣንስትዮ ኣባኺ ከመይ ነይሩ? ከመይ ከይርኣኺ ነይረን? እሞ ኸኣ እስኺ ኢኺ ካብዚ ኮሌጅ ኣደ ቆልዓ። ከመይ ይቕበላኺ ነይረን ዋላ እቶም መማህራን? ኩሎም መምሃራንስ ኣዝዮም ይግረሙ። መጀመርታ ኣይፈልጡን ነይሮም። ደሓር እቲ ነጥቢ ገለ ምስ ረኣዩስ ይግረሙ። ማለትሲ ምስ ኣዕለልክዎም ገለስ ማርያም ዝገረሙ። ከመይ ጌርኪ እሞ ታጽንዒ ገለ ይብሉኒ። እዚአን ማዕረኺ ከለዋስ ካባኺ ትሕት ኢለን ያምጻ ወይ ማዕረ እንተምጽእ ከለኽስ ከመይ እዩ ገለ ይብሉኒ ነይሮም ማለት እዩ። ጽቡቕ ሪሌሽንሺፕ ኣለኒ ምስ መሓዙተይ ማለት እዩ። ኣብ ዝኾነ ግዜ ኸኣ ፕላን ገይረ እየ ዝሰርሕ። እታ ሰዓት ዲስካስ ንገብረላ ወይ ኸኣ ዘይተረድኣኒ ነገር ንዓኣን ጸዊዐ ገለ ኣብቲ ዝጥዕመን ግዜ ማለት እዩ። ንሰን ኸኣስ ኣብቲ ዝጥዕመኒ ግዜ ንዓይ እየ ዝመርጻ። ኣነ ኸኣስ ኣብቲ ንዓኣን ዝጥዕመን፣ ምኽንያቱ ኣብ መንጎ መጽናዕተን ገለ ከይመጸን ገለ ኢለ፣ ኣብቲ ዝጥዕመክን ግዜ ትነግራኒ፣ ደሓር ገለ ብለን ዲስካስ ንገብር። ኣብዚ ቤት ትምህርቲ ኸኣ ጽቡቕ ነገር እንታይ ኣሎ? ኣብ ኮሌጅ፣ ኣብ ካልእ እንተዝኸውንስ ዋላ ሓንቲ ክርዳእ ኣይከኣልኩን። ግን ኣብዚኣ ስለ ዝኾንኩ ዝተኣብየኒ ነገር ኣጽንዕ ከለኹ ላይብሬሪ ከይደ ስለ ዝርእዮ ገለ ጽቡቕ ነገር ኣብዚ እዚኣ ኣላ ማለት እዩ። እወ፣ እንቋዕ ትምህርተይ ቀጺለ። ካልእ ኸኣ ብዙሕ ነገራት ከሲበ ኣብዚኣ። ካብ ዝተፈላለየ ዞባ፣ ካብ ዝተፈላለየ ብሄራት መጺና። ክንደይ ዓይነት ጠባይ ናይ ሰብ ኣሎ። ብዙሕ ሶሻሊቲ ብጣዕሚ ኣብዚኣ ብዙሕ ተማሂረ ማለት። ኣነ ቀደም ዘይፈልጦ ነገራት ኣብዚኣ ኸኣ መዓት ፈሊጠ ማለት እዩ። ብዙሕ ተማሂረ ካብዚ ኮሌጅ። ትምህርቲ ጥራይ ዘይኮነ ምስ ሰብ ከመይ ትነብር፣ ኣብ ኢንቫይሮንመንትኻ እንታይ ኣሎ፣ እንታይ ነገር ትብድህ ገለ ኩሉ ተማሂረ ማለት እዩ። ናይቲ ገዚፍ ሕልሚ ሓንቲ መኽሰቤ ኣነ ናይቲ ዓቢ ወፍሪ ተሓበኖ። ተምሃሪት ኣምና ኣብ ልዕሊ መምህራን መማህርታን ዘለዋ ኣወንታዊ ኣጠማምታ ዕዙዝ ብምዃኑ፣ መማህርታ ድማ ኣብ ልዕሊኣ ዘለዎም ፍቕሪ ክገልጹ ክትርኢ ከለኻ፣ ካብቲ ዘይሕለል መንፈሳን መንፍዓታን ዝረኸበቶ ሞጎስ ንላዕሊ ከም ዝኸሰበት ክትግንዘብ ትኽእል። ብዛዕባ ብቕዓታ ተገዳስነታ ኩሉ ክንርኢ ከለና ግን፣ ቆልዓ ኣብዚ ምስ ኣሎ፣ እቲ ትምህርቲ ኩሉ ኣሎ፣ ኣሳይመንት ኣሎ፣ ኩሉ ነገራት ኣሎ። ግን ነዚ ኩሉ ነገር እዚ፣ እምነት ኣለዋ ኣብ ድብጻሕ ከም ትበጽሕ፣ ኣብ ቅድሚኣ እውን ሓደ ኣገዳሲ ነገር ከም ዝበጽሕ ስለ ዝፈለጠት፣ ነዚ ተዳልያሉ ካብቶም ከም ተማሃሪ ጥራይ ዘይኮነስ ከምቶም ብሉጻት ተማሃሮ ኮይና ከኣ ምሳና ትኸይድ ኣላ ማለት እዩ። ብተማሃሮ ይኹን ብመማህራና ከኣኒ ካብቶም ምስጉናት ብጠባያ ብትምህርታ ከኣ እያ። ንግሆ ብሓንሳብ ኢና ዘለና ኣብዚኣ፣ ግን እሳ ኣቀዲማ በቃ ሰዓት 5 ገለ እያ እትስእ። ምኽንያቱ ንዑ መግቢ ገለ ገለ ክትቐርበሉ ገለ መለ ኩሉ ኣዳልያ እያ ትኸይድ። ንሕና ሰዓት 7 ገለ ተሲእና ማለትሲ ኩሉ ብሓንሳብ ኢና ንኸይድ ትምህርቲ ማለት እዩ። ኣብ ትምህርቲ ኸዓ ኣዝያ ንፍዕቲ እያ። ጸባያ ኸዓ ምስ ኩሉ ሰብ ካ ቅርርብ መራ እዩ ዘለዎ። ምስ ዝኾነ ሰብ ቀልጢፋ እያ ትላለ ማለት እዩ። ናይ ኣምና ኣብነታዊት እያ ማለትሲ ኣብዚ ክላስ ክትሪኦ ከለኻስ ዋላ ንሕና ከማንሲ ከምዚ ንሳ ምስ ቆልዓኣ ገለ መለ ብዙሕ ላዕልን ታሕትን እያ ትብል። ክትሪኣ ከለኻ እሞ ከኣስ እዚ ኩሉ ከምኡ ከላ ኣብ ገዛ ክንዲ ንሕና ከነጽንዕ ምድሪ ለይቲ ክላስ ንሓድር ንሳ ኸኣ ኣብ ገዛ እያ ትላ። ኣብ ገዛ ኮይና ኸኣ ቆልዓ እንዳበኸየ ገለ ተጽንዕ። ንዕኡ ቅድም ከተደቅሶ፣ ቅድም ከተመግቦ፣ ኩሉ ጸባ ገለ ክትብል ላዕልን ታሕትን ትብል እያ ንዕኡ። እዚ ኩሉ ከምኡ እናገበረት ከኣስ ማዕሬና ኸኣ ትኸይድ። ሕጂስ ዋላ ሓንቲ እንታይ እሞ ጎደሎ የብላን። ነዚ ኩሉ ተጻዊራ ኣብዚ ምብጻሕሲ ኣነ ከድንቓ እፈቱ። ንኣምናስ ብሓቂ እንታይ እሞ መግለጺ ኣይርከቦን እዩ። ኣዝስ ምስ ቆልዓ ጠባያት ናይ ሰብ ከመይ ጸዊራ ገለ ትኸይድ ማራ እያ። ምስ ሰብ ብጣዕሚ እያ ሶሻል። ኣብ ትምህርቲ ኸኣ ኣዝያ ንፍዕቲ እያ። ብመጀመርታ ንኣምና ነዚ ኩሉ ናይ ስድራ ቤት ናይ ባህሊ ጸቕጢ ሰጊራ ኣብዚ ክትበጽሕ ምስ ከኣላ፣ እንቋዕ ኣብቅዓኪ ክብላ ይኽእል ማለት እዩ። ጌና ግን ክትበጽሖ ዝግባኣ ነገር ስለ ዘሎ፣ ጌና ክትጽዕር፣ ኣክንዲ ብዲፕሎማ ጥራይ ጠጠው ክትብል፣ ናብ ልዕሊኡ ዘሎ ናብ ዲግሪ ንክትጽዕር እውን፣ ንክትበጽሕ እውን ክትጽዕር ኣለዋ። ኣገይን እውን፣ ካብዚ ወዲኣ ጥራይ ስቕ ክትብል ዘይኮነት፣ ኣብቲ ዝግባኣ ስራሕ ተመዲባ እውን ኣድማዒ ስራሕ ኮይና ንኻልኦት ደቂ ኣንስትዮ ይኹና ንኻልኦት መንእሰያት ኣብነት ንክትከውን ከኣ ጌና ክትጽዕር ከም ዘለዋ፣ ሕብረተሰብና እውን ነዚ ናይዚኣ ተረዲኡ ከም ትምህርቲ ቀሲሙ ነተን ካልኦት ኣብ ገዘአን ተዓጽየን ወይ ድማ ናብ ካልእ ንኸይከዳ ዝኽልክል ከኣኒ ከም ኣብነት ንኽሪኦ ከኣ የዘኻኽር ማለት እዩ። ትምህርቲ ናብ እትደልዮ ከብጽሓካ ዝኽእል ምንጪ መሳርሒ እዩ። ትምህርቲ መሰረት ምዕባለ ናይ ውልቃዊ ህይወትካ ዘረጋግጽ እዩ። ስለዚ እምበኣር እዩ ራኢ ዘለዎ መጻኢ ብሩህ ዝኸውን። ነዚ ጎሲኻ ምምርዓው ግን ፍልጠትካ ምስፋሕን ምስ ሰብካ ተሳኒኻ ምኻድን ምስ ምዕባለ ምጉዓዝን ከም ምኽሳር ምዃኑ እያ ትገልጽ። እዛ ምትሕብባር ዘይተፈልያ ኣብዚ ደረጃ እዚ ክትበጽሕ ዘተባብዓ ዓቢ ኣስተዋጽኦን ዝገበረላ በዓል ቤታ ብፍሉያት ተመስግኖ። ኣብ መወዳእታ መንእሰይ ኣምና ንዘጋጠማ ብድሆታት ከም ብሉጽ ጸጋ ቆጺራ፣ ንነብሳ ከም ኣብነት ብምውሳድ ንመሳቱኣ መንእሰያትን ደቂ ኣንስትዮን ወለድን ወሲኻ ለበዋኣ ተመሓላልፍ። ኣነስ እንታይ ክብለን ዝደሊ፣ ዝኾነ ነገር በቃ ኣብዚ ዓለም ዘይከኣል ነገር የለን ማለት እዩ። ሕጂ እንታይ ክብለን ዝደሊ፣ ውላድን ሓዳርሲ ንትምህርቲ ኣይከልኣካን እዩ ክብለን ዝደሊ ማለት እዩ። ንወለዲ ከኣስ ብድሌቶም ክኾኑ ማለት እቲ ነቶም ደቆምሲ ኣብ ድሌቶም ማለት ሕጂ ድሌት ትምህርቲ እንድሕር ኣለዋሲ ጓል ኣንስተይቲ ብፍላይ ኣብቲ ናትና ከኣ ብፍላይ ከምዚ ክበጽሓ ኣለወን ማለትሲ ጸቕጢ ክገብሩለን የብሎም ማለት ምኽሮም ማለት ነቶም ወለዲ። ታይ ግድኹም ከም ቅያ ጅግንነትኩም ብቕያ ጥበብ ፈጠራ። መርዓ ኣብ ቤታ፣ ሕጽኖት ኣብ ሳዋ፣ ሓዳር ኣብ ሓመልማሎ ዘሕለፈት መንእሰይ ኣምና መሓመድ ኑር፣ እቲ እትብህጎን እትሓልሞን ዝነበረ ናብ ጋህዲ ዝቕየረሉ ኣጋጣሚ በጽሐ። ሓሳብ ልባ ብምስማር፣ ንዕለተ መመረቕታኣ ምስ በዓል ቤታን ወዳን ብምዃን፣ ኣብ ወርሒ ሓምለ ናይዚ ዓመትዚ ክትጽንብሎ በቕዐት። ብወገንና እንቋዕ ራእይኺ ኣስመረልኪ ንብላ። መርመሮ።